ዝለዓለ ጸጋ ፕሮጀክት ሕርሻ ከርከበት እቲ ልዕሊ 300 ሚልዮን ሜትር ኩብ ማይ ዝሕዝ ዲጋ እዩ። ልምዓት ማይ ንኹሉ ጽላት ማሕበራዊ ኣገልግሎት ብሓፈሻ፣ ኣብ ልምዓት ሕርሻ ኸኣ ብፍላይ ዝህልዎ ግደ ዕዙዝ እዩ። ምንጪ ማይ ልዑል ምሕደራ ስርዓተ መስኖ እዩ ዝጠልብ። ኣብ ፕሮጀክት ሕርሻ ከርከበት ኣብ ዝሓለፈ ዓመታት ናብ ዝለዓለ ደረጃ ምሕደራ ሕርሻዊ ልምዓትን ምስግጋር ሓያል ጻዕሪ ክካየድ ጸኒሑን ኣሎ። ዓይነትን ብዝሕን ሞያተኛታት ሕርሻ ካብ ዓመት ናብ ዓመት ይውስኽ ኣሎ። እዚ መደብ እዚ ኣብ ልምዓት ፋሱልያን ማንጉስን ምክልኻል ቡቕልን ንዝሰላሰል ዘሎ ስራሕን ዝተደለበ ሞያዊ ዓቕምን ክድህስስ እዩ። ካብ ጸፍሒ ባሕሪ 448 ሜትር ክብ ኢላ ኣብ እትርከብ ከርከበት፣ ዛጊት ኣብ 10,000 ሄክታር ዕዮ ምምድማድ፣ ምዝርጋሕ ትሕተ ቅርጽን ምውዳድ መሳለጥያን ተዓሚሙ ኣሎ። ዓቕምን ማልን እንተ ደኣ ተረኺቡ፣ እቲ ንሕርሻ ከውዕል ዝኽእል ስፍሓት መሬት ብኣርባዕተ ዕጽፊ ክሰፍሕ ይኽእል። ዛጊት ኣብ ልምዓት ገረብ ማንጉስ፣ ተኽሊ ጡጥ፣ ቃንጫ ሽኮር፣ ከምኡ እውን ብናይ ክራማት ሕርሻ ዝለምዑ ዝተፈላለዩ ኣካልን ጥረታትን ተፈቲኖም ዘተስፉ ፍረ ይሕፈሶም ኣሎ። ካብ ምህርቲ ናብ ብዙሕ ዝረብሕኡ ምምስራሕ ምስግጋር ንዝብል ኣተሓሳስባ መንግስቲ ከተግብሩ ዝኽእሉ ነንበይኖም መደባት እውን ይፍተኑ ኣለዉ። ሓደ ካብቲ ዝዓበየ መደብ ንኣግሮ ኢንዱስትሪ ቀረብ ዝኸውን ጥረታት ምፍራይ እዩ። እዚ ንሪኦ ዘለና ልምዓት ሕርሻ ፋሱልያ እዩ። ናይ ጥረ እኽሊ ፋሱልያ ወይ ሓደ ካብ ዓይነት ኣዳጉራ ኣብ ኣግሮ ኢንዱስትሪ ምድላው ምግቢ ኣዝዩ ኣገዳሲ ምዃኑ እዩ ዝሕብር ዋና ኣካያዲ ስራሕ ኮርፖሬሽን ጥሪትን ዘራእትን ኣቶ ክብረኣብ ኣብርሃም። ናይ ምድላው ምግቢ ናይ ባርካ ካናሪ ምግቢ እስካትላ ዕሸግ ስለ ዘሎ ንዑ ዝኸውን ፋሱልያ ዝኣመሰሉ ይዝርኡ ኣለዉ። እዚ ኸዓ ናይ ብሓቂ እቲ ትሕዝቶ ጽቡቕ ስለ ዝኾነ ኣዝዩ ዘተባብዕ እዩ። እቲ መሬት ሲ እዚ ወፂእ ኢልካ ትዛረበሉ ስለ ዘይኮነ ከመይ ጌርካ ብምሉእ እቲ ተወጢኑ ዘሎ መንግስቲ ወጢንዎ ዘሎ ተግባራዊ ኸውን እዚኦም ንብሎም ዘለና ብድሆታት እንድሕሪ ደኣ ናይ ብሓቂ ክትግበሩ ኢሎም፣ እቲ ቦታ ዘጠራጥር የብሉን። ዝኣክል ፍርያት ከም ዝርከብ ብመጠን ተታሒዙ ዘሎ ማይ ከዓ ዘሰክፍ ኣይኮነን። ብዘለዎ ልዑል ፕሮቲን፣ ካርቦሃይድሬትን ዘይትን ፋሱልያ ሓደ ካብ ኣገደስቲ ምንጪ ምግብን ክቡራት ምህርቲ ጥረታትን እዩ። ኣገዳስነቱ ካብ መድረኽ ናብ መድረኽ ስለ ዝዓዘዘ ኸዓ ኣብዚ እዋን እዚ ኣብ ሰፊሕ ዕዳጋታት ዓለም ተደላይን ኣገዳስን ኮይኑ ይርከብ ኣሎ። ዳርጋ ዝበዝሐ ሃገራት ዓለም ፋሱልያ ብሰፊሕ የልምዓ ኣለዋ። ኣሜሪካ፣ ብራዚል፣ ኣርጀንቲና፣ ቻይናን ህንድን ከኣ እተን ኣማኢት ኣሽሓት ሄክታር ዘልምዓ ዘለዋ ቀዳሞት ሓሙሽተ ሃገራት እየን። ሕርሻ ፋሱልያ ብዘይካቲ ከም ምህርትን ተረፍ ምህርትን ዝህቦ ጥቕሚ፣ ኣብ ምስባሕን ምህብታምን ትሕዝቶ ሓመድ እውን ልዑል ኣበርክቶ ከም ዘለዎ ዝተፈላለዩ ሞያተኛታት ይሕብሩ። ብንኡስ መጠን ኣብ ፈተነ ዝርከብ ዘሎ ፋሱልያ ከርከበት እውን ዘተስፉ ውፅኢት ከም ዝተረኽቦ ኣካያዲ ስራሕ ፕሮጀክት ሕርሻ ከርከበት ኣቶ ገብረ ማርያም መሓሪ ይሕብር። ፋሱልያ፣ ኣብዚ እንዲና ሕጂ ጀሚርናዮ ዘለና። ድሓለፈ ግዜ እዚኣ ዶግራ ገለ ፋጆሊ ጀሚሮም ነሮም እዮም። ውፅኢት ተረኺብዎ እዩ። ንሕና ድማ በዚ ዓመት እዚ ክንጅምሮ ከለና ኣብ በዓል ተሰነይ እንኳን እንዳሓለፈ ግዜ ቅድሚ 2 ዓመት ፈቲኖም ርእዮሞ እዮም። ኣብዚ ድማ ለዘበን ክንጅምሮ ከለና ኣብታ ሰዓቱ ኢና ገርና ልክዕ ኣብቲ ዛሕሊ ዘለዎ ወርሒ 11 ኣከባቢ ኢና ጀሚርናዮ ዘለና። ፍረ ኣተሓሕዝኡን ኣወፃፅኡ እቲ ቆፅሊ እቲ ገለመለ እቲ ዕምባባ ክትሪኦ ከለካ ኣዝዩ ፅቡቅ እዩ። ኣብቲ ፍርያት ግን፣ ምናልባት፣ የዕዋፍ ኣይሃሲኦን ድብል ገምጋም ኣለና እምበር ተረኺበንኦ ነቲ ፍረ ኸማን ክትንክፍኦ ክላ እየን። ግን መዘናግዒ ብዚ ስለ ዘለዎን ደሓን እዩ። ካብ 15 ስጋብ 20 ፔር ሄክታር ንረክብ ኢና ድብል ገምጋም ኣለና። ሄክታር? ካብ 15 ስጋብ 20። ሕጂ፣ ንምንታይ ዕላማ እዩ ተተባህለ ድማ ንምግቢ እዩ። ኣብ ፋብሪካ ተዓፂዱ ከይዱ ተኣኪቡ ኣብ ፋብሪካ ይኣቱ ይዕሸግ ማለት እዩ። ምስ ተዓሸገ ንምግቢ፣ ንጥቀመሉ ማለት እዩ። ፋሱልያ ኣብ ቦታ ሕርሻ እዩ ዝትከል። ዝተፈላለየ መስርሕ ሓሊፉ ኸኣ ናብ ቀውዒ ይበጽሕ። ካብ ቡቕሊ ክሳብ ምሕፋስ ምህርቲ እውን ናይ ቆጽሊ ምልክት የርኢ። ዝተፈላለየ ደረጃ ዕብየት ፋሱልያ ካብ ሃሳስ ናብ ድሙቕ ሓምላይ ሕብሪ እናቐያየረ ካብ ብጫ ቡናዊ ይበጽሕ። ቡናዊ ሕብሪ ኸኣ ንምእራይ ወይ ምህርቲ ንምእካብ ድሉው ምዃኑ ይሕብር። ጥረ ፋሱልያ ከም ዘይቲ ኣሕምልቲ ይኸውን። ቆጽሉ ድማ ንቀለብ እንስሳ ምድርን ባሕርን ይውዕል። ስሜቱ ኢንተርናሽናል ስሜት ናዩ ፋሶለስ ቫልጋሪስ ልበሃል ወይ ግሪን ቢን ማንብል ልበሃለት። ፋሱልያ ምን ኣካን ተካን ኣደ ማምክን ስሜቱ ክልትፈን ትቀድር። ገሌሆም ኣድወግረግ ልቦሎ ቀድሮ፣ ገሌሆም ያኒ ፋሱልየት ልቦሎ በሃለት። ምን ኣካን ተካን ብል ለስሜቱ ምስላ ዲብል ሃላ ኣዳም ልትፈን ትቀድር በሃለት። ዲብ ናዩ መንፈዓት ሐቆ መጻና እግል ብዙሕ እግል ልንፋዕ ቀድር። ገለ ምኑ ጥሎል እንደ ሃላ ከም ሸውየት ግትትነፋዕ ቡ ቀድር። ካሊእ እንደ ኣይባስካ እግል ዘርኢ ትትነፋዕ ቡ። እንደ ዓሻከ ሄኒ ከም እሊ ከም መዓሻግማ እግል ትትነፋዕ ቡ ቀድር በሃለት። ለናዩ ተረፈ አው ለናዩ ሳዕሪ ሄኒ እግል ንዋይ ነፍዕ በሃለት። መሓመድ ዓሊ ዑስማን በዓል ሞያ ሕርሻ ኣግሮኖሚ እዩ። መሓመድ ዓሊ ኣብ ወለዳይት ተወሊዱ ክሳብ ሓሙሻይ ክፍሊ ብታ ዓዲ ተማሂሩ። ናይ ማእከላይ ደረጃ ትምህርቲ ንምቕጻል ናብ ኣሕዳሪ ቤት ትምህርቲ ኣስማጥ ክኣቱ ዕድል ረኺቡ። ኣብ ኣሕዳሪ ቤት ትምህርቲ ኣስማጥ ክሳብ 12 ተማሂሩ። ኣብ መበል 23 ዙርያ ናብ ሳዋ ወሪዱ። ካብ ቤት ትምህርቲ ዋርሳይ ይከኣሎ ናብ ኮሌጅ ዘእትዎ ናይ ዲግሪ ነጥቢ ረኺቡ። 4 ዓመት ተማሂሩ ኸኣ ካብ ኮሌጅ ሕርሻ ሓመልማሎ ብኣግሮኖሚ ተመሪቑ። ካብ 2015 ኣብ ፕሮጀክት ሕርሻ ከርከበት ከም ሞያውን መራሕ ስራሕን ልምዓት ፋሱልያ ኮይኑ ይሰርሕ ኣሎ። እግል ኣወል መረት ዲብለ ከርከበት ምን መጽእ እግል ኣወል መረት ኣደ ንፈትን ኣለና ማለት። ሸህር 12 ዮም 1 ኣምባታ ኣደ ዳጋ ዲብ ክልኦት ሸህር ገጹ ገይስ እለ ማለት። ኣደ ለሰልፉ ፍረ ጻብጥ እላ ለኣክሩ ሄኒ ዲብ ዕምባባ ባጽሕ እላ ማለት። ናይ ፈተኔ ሁሉ መስል። ምህርቲ ሕጂ፣ ምህርቲ ብሕጂ ባእዴ ትግል ንጸበሮ በሃለቱ። ህቱ ዘበን ለነስኡ እግል 3 ሸህር ተአደ 2 ሸህር ዋድህል። ሐቆ ሸህር መምክን ፍገሪቱ አደ ንጸበሮ ሌና በሃለቱ። ጥረ ኣእካል ልዑል ምሕደራ ሕርሻ እዩ ዝጠልብ። ኣብ ሕርሻ ውሕሉል ምሕደራ ማይ ናይ እምነ ኩርናዕ ቦታ ይሓትት። እኹልን ስሩዕን ምስታይ ማይ ዝጠልብ ፋሱልያ ካብ ሕማማትን ባልዓትን ብዓቢኡ ማይ ወለድ ሕማማት ከይጥቃዕ ልዑል ክትትል ክግበረሉ ይግባእ። ኣንገሶም ግርማይ ኣብ ንኡስ ዞባ እምኒ ሓይሊ ወሃቢት ኣብ ትበሃል ዓዲ እዩ ተወሊዱ። ኣብ ዓዲ ብሓይላይን ክደብዑርን ናይ ማእከላይን ካልኣይን ደረጃ ትምህርቱ ተኸታቲሉ። 2013 ናብ ሳዋ ወሪዱ ናይ 11 ክፍሊ ትምህርቱ ተኸታቲሉ። ብዲፕሎም ከምህሮ ዝኽእል ነጥቢ ብምርካብ ናብ ኮሌጅ ሕርሻ ሓመልማሎ ተጸንቢሩ። ኣብ 2018 ከኣ ብምክልኻል ቡቕሊ ተመሪቑ ኣብ ሕርሻ ከርከበት ይሰርሕ ኣሎ። ወቲ ነካይዶ ከም መጀመርታ ኮለላ እንዲና ንገብር። ኮለልና ንገብር፣ ድሕሪኡ ኣብቲ ዝተራእየሉ እንተ ሓሰኻ ድዩ እንተ ዲዝስ፣ ከዓ እቲ ዘድሊ መድሃኒት ጠሊብና ዲና እንተተለና ከዓ ጽቡቕ ንገብር ማለት እዩ። ኣለዉ ኣብዚ ኣብ ስራሕ ዝሕግዙና ካብዞም ህዝቢ ኣለውና። ህዝቢ ብህዝቢ ጌርና ኢና ነካይዶ ነቲ ስራሕ። እቲ ነካይዶ ናይ መሳርሒታት ድማ ኣሎ፣ ከም በዓል ጓንቲ፣ ኩሉ ናይ ኣፍንጫ ከምዚ ብምሉእ ማለት እዩ። ናይ ግሎቭስ፣ ናይ ልባስ ንገብረሎም ኢና። ከማና ልክዕ ከምቲ ንሕና ንገብሮ፣ እሶም ንዕኦም ንገብረሎም ኢና ማለት እዩ። ብኡ ጌርና ነቲ ስራሕ ነካይዶ። ዓለም ብሰፊሑ ካብ ዝትከሉን ኣብ ጥቕሚ ዝውዕሉን ዘለዉ ፍረታት ዝኾነ ፋሱልያ፣ ኣብ ቅድመ ዕብየትን ኣብ ወቕቲ ዕብየትን ልዑል ጥንቃቐ ይሓትት። ካብ ዝተፈላለዩ ባልዓትን ሕማማትን ናጻ ንምግባር ሓያል ምቁጽጻርን ጥንቁቕ ምክትታልን ይሓትት። እቶም ንፋሱልያ ዘጥቅዑ ባልዕ፣ ጻህያይ፣ ባክቴርያ፣ ብሓፈሻ ፋንጋስን ኔማቶድስን እዮም። ቅድመ ምክልኻል ሓደ ካብ መተካእታ ዘይርከቦ ኣማራጺ ምሕደራ ምክልኻል ቡቕሊ ምዃኑ ድማ ሞያተኛታት ይሕብሩ። እዚ ብዙሕ እትዮም እቲ ኢንሴክትስ ዋላ እቲ ዲዚስ ብዙሕ ከምቲ ሓድሽ ምዃኑ እቲ ቦታ ብዙሕ ኣይረአን እዩ። እቲ ሕማማት ብዙሕ ኣየጥቅዓናን እዩ። እዚ ሓድሽ እዩ ዘሎ። ቁሩብ ኣብዚ ከም በዓል ማንጉስ ገለ ገለ ኣለዉ ኢንሴክትስ ዝመጽኦም፣ በዓል ጋንሸራ ሕጂ ዝሓለፈ መጺኦምና ነይሮም። ንዑ ኸኣ ኣብዚ ብግቡእ ኣጥፊእናዮም ማለት እዩ። ካልእ ኣብዚ ብዙሕ ባልዓት ኣይረአን። እቲ ዝኸፍአ ዝበሃልሲ እቲ ጻህያይ እዩ። ጻህያይ እዚ ናይ ጣፍ፣ ኣብ ጣፍ እቲ ዝበዝሐ፣ ምስ እቲ ናይ ጸረ ጻህያይ ከኣ ንዑ ኸኣ ብጸረ ጻህያይ ጌርና ነጥፍኦም ማለት እዩ። ዲብ እላ ምን ሸዐብ አርበዕ ነፈር እግል ማይ ለልከታተሉ ህለው እግልነ በህለት። ዮምየን መጽኦ ማይ ነርእዮም በያ ክምሰል ሰቴ ዲብ እስከ ሰዓቶም ተምም ምስልነ ሸቁ። ካልእ መምክን ገለ ገለ ሕማማት ህላ፣ ናይ ጀው ህላ፣ ናይ አርድ ህላ፣ እግሉ ለልትከታተሎማ ሐምስ ነፈር ብነ በህለት። ዮምየን ምስልና መጽኦ ወከለለ ወዱ ወቤቶም ገይሶ። ሰዓታት ስራሕኩም ምናልባት ነቲ ምዕዳል ማይ መዓስ መዓስ ተካይድዎ? ልክዕ እቲ መስመራት ልክዕ ሰዓት 6 እዩ ዝውላዕ ማይ። ሰዓት 6 ተወሊዑ ከኣ ክሳብቲ ናይ ፋዱስ ግዜ ይጸንሕ ማለት እዩ። ልክዕ ክጠፍእ ከሎ ከኣ ካብቲ መይን ላይን ይዕጾ ማለት እዩ። እቲ መስመራት ከኣ ነናቱ ስለ ዘለዎ ከኣ ዘሸግር ኣይኮነን። እትጥቀሙሉ ጸዓት እንታይ እዩ? ብጀካ እቲ ናይ ስሕበት ካልእ እንታይ ትጥቀሙ? እንታይ ኢኹም፣ ጀነሬተር ዲኹም ትጥቀሙ? እንታይ? እቲ መስመራት ኩሉ ኤሌክትሪክ እዩ። ኤሌክትሪክ እዩ። ኣብቲ ኤሌክትሪክ ንጥቀመሉ እዋን ከኣ ብክልተ ዓይነት ኢና ንጥቀም። በዚ ድሪቶ ኣለና፣ ካብ ቀጥታ ካብ ዲጋ ብዲናሞ ዝመጽእ ማለት እዩ። እዋ። ካብ ባስካ ከኣ ብዲናሞ ተሰቒሉ ከኣ ብግራቪቲ ከኣ ዝወርድ ኣለና ማለት እዩ። ሕጂ ኣብ ዝኾነ ጽገና ኣብ ዘጋጥመሉ እዋንሲ ሽግር ዝበሃል የብልካን። ኣብ ዝኾነ ብልሽት ከጋጥም ከሎ እዋ። ሓደ ተባሊሽካ ንሓደ ክትጽግንሲ እኹል ግዜ እዩ ዘለካ ማለት ዘሸግርሲ ኣይኮነን። ጽቡቕ። ኣባል መበል 28 ዙርያ ሓሰን መሓመድ ኑር፣ ብ1996 ኣብ ናቕፋ ተወሊዱን ዓብዩን። ናይ መባእታን ካልኣይን ደረጃ ትምህርቱ ኸኣ ኣብ ናቕፋ ተኸታቲሉ። ናይ 12 መልቀቒ ፈተና ናብ ኮሌጅ ዘእትዎ ነጥቢ ኣይረኸበን። ድሒሩ ከም እንደገና ናይ ትምህርቲ ዕድል ተፈጢሩሉ፣ ናብ ሞያዊ ስልጠና ዓዲ ሃሎ ተጸንቢሩ። ንሓደ ዓመት ብሓፈሻዊ ሕርሻ ሰልጢኑ፣ ብሰርቲፊኬት ተመሪቑ ኸኣ ናብ ፕሮጀክት ሕርሻ ከርከበት ተመዲቡ ይሰርሕ ኣሎ። ኣብዚ መጺና ንሕና ኣብዚ ንምደብ ከለና ዳርጋ እዚ ሎሚ ንሪኦ ዘለና ኣብ ጽላሉ ዘለና ገረብሲ ኣይነበረን ሽዑ። እዚ ሳህራ እዩ ነይሩ። እዚ ብኣና ተተኺሉ ብሰራዊት ነይሮም ሓይልታት ምክልካል ምስኦም ተሓጋጊዝና ኢና ነዚ ገረብ እዚ ዘሪእናዮ በቒሉ ማለት እዩ። እዚ ሎሚ ጎልጎል ከምዚ ኣብ ጽላል ኮፍ ኢልና ዘለና ሽዑ ኣይነበረን። ነዚ ንምክሓሉ ዝኾነ ነገር ከዓ ሽዑ ፍርያት ኣብዚ ቦታ ኣይጸንሓናን ማለት እዩ። ካብ ሽዑ ንድሕር እዩ እንዳቐጸለ ይኸይድ ዘሎ ክሳብ ሕጂ ማለት እዩ። ሕጂ ንሕና እቲ ቅርጺ መሬት ወፂኡ እዩ ጸኒሕና። ሓቂ ትሓይሽ ኩሉ እቲ ዝፈስስ ጉልበት ዳርጋ እቲ ድኻም ሓሊፉ እዩ። ንሕና ኣብ ድልው ንማሕረስ ንውፅኢት ንፍርያት ኮይኑ ጸኒሕና። ስለዚ ንሕና እንታይ ኢና ነቲ ዘርኢ ከዳይ ከመይ ገይራ በቒላ ውፅኢታዊ ከም እትኸውን ኣብ ሽዑ ግዜ ኢና ኣርኪብናሉ ማለት እዩ። ምስቲ ተኽሊ መኽሊ ገለ ዝነበረ ማለት እዩ። ሓፈሻዊ ኣብዚ ቦታ ድኻም ኣሎ። ካብቲ ካልእ ቦታ ዝፈልዮ ሃሩር ኣሎ። እቲ ሃሩር ንባዕሉ ሕጂ ናቱ ተራ ኣለዎ። ምስኡ ኣወዳዲርካ ምስቲ ዝነበረ ናይ ፀሓይ ናይቲ ስራሕ መጀመሪኡ ዝነበረ ንሕና እውን ኣብቲ ስራሕ ኣጋይሽ ስለ ዝነበርናስ ድኻም ነይርዎ እዩ ልክዕ። ሓፈሻዊ ከዓ ትርኢ ከለኻስ እቲ ዕላማና ነቲ ስራሕ ስለ ዝኾነስ ምስቲ ሽዑ ዝነበረ ሕጂ ንሪኦ ከለና ሰማይን ምድርን እዩ። ልክዕ ከዓ ውፅኢታዊ ኮይኑ ማለት እዩ። ዳታ ንስኻ ኣብ ዝሓለፈ 9 ዓመታት ኣብዚ ስራሕ እዚ ከተድምዕ ጸኒሕካ ኣለኻ፣ ክትሰርሕ ጸኒሕካ ኣለኻ እሞ እንታይ ተመክሮ ቀሲመ ብዛዕባ ምዝርጋሕን ምቁጽጻርን ምክፍፋልን ማይ እንታይ ፍልጠት ደሊበ ኣለኹ ትብል? እቶም ሓደስቲ ድመጽኹም ከ እንታይ ድሕረ ባይታ ኣጽኒሕኩምሎም ኣለኹም? ልክዕ እዩ። ኩሉ ክንመጽእ ከለና እቲ ስራሓት እውን ናይ ገዛውቲ እምበር ናይ ሕርሻ ንፈልጦ ኣይነበርናን። ካብቶም ቅድሜና ዝጸንሑ ግና እናተመኮርና ስለ ዝኸድና ብልክዕ እታ ካብኦም ዝቐሰምናዮ ከነቕስሞ ግዴታ እዩ። ባዕሉ እውን ዝወራረስ ማለት እዩ። ብሕጂ ዝመጽእ ኸኣ ዋላ ሓንቲ ጥጡሕን ድልውን ንስራሕ ጥራይ ኢና ኣዳሊና ዘለና እምበር ጥጡሕ ኩሉ ድልው እዩ ማለት እዩ። እዚ ነቑጣ ገረብ ፍረታት ማንጉስ እዩ። ምዉቕን ማእከላይን ሙቐት ዝጠልብ ገረብ ማንጉስ ሓደ ካብ ዓበይትን ኣተስፈውትን ልምዓት ናይቲ ፕሮጀክት እዩ። ነዊሕ ዕድመ ዘለዎ ማንጉስ ናይ ገዛእ ርእሱ ፍሉይ ባህርያት ዝውንን እዩ። ብተጻዋርነቱን ጎላዕላዕ ዝብል ቆጽሉን ኣብ ሓያሎ ሃገራት ከም ንጉስ ገረብ ፍረታት ይግለጽ። ኣብ ሑጻውን ሓውሲ ሑጻውን ሓመድ ክትከል እውን ይኽእል። ኣብ ውሑድ ጨዋም መሬት ክለምዕ ዝኽእል ማንጉስ ካብ 5.6 ክሳብ 7.5 ምጸተ ምረት ክጻወር ይኽእል። ማንጉስ ዳርጋ 6 ዓመት ገይሩ ኣሎ። ኣብቲ 6 ዓመት ክገብር ከሎ ንጥር ንጥር እንዳበለ ማለት ሙሉእ ብሙሉእ ከይኮነስ ዝተወሰነ እቲ ሓደ የርክብ እሞ እቲ ሓደ ድማ ይጸንሕ። ብኣ መሰረት ስጋብ 20 ኩንታል ዝኸውን ኣብ ዝሓለፈ ዓመት ኣኪብናሉ ኢና ማለት እዩ። ኣብ ወርሒ 8 9 ከባቢ ማለት እዩ። ወርሒ 7 ሕጂ ድማ ኩሉ ክዕንብብ እሞ ጽቡቕ ፍርያት ክንረኽበሉ ንጽበ። 6 ሜትሮ ንታሕቲ ስሩ ከስፋሕፍሓሉ ዝኽእል መሬት ጥራይ ይጠልብ። ቆማትን ዓብዪ ገረብን ማንጉስ ክሳብ 20 ሜትሮ ቁመት ይበጽሕ። ኣብ ዝሓለፈ ነዊሕ ዓመታት ከኣ ምህርቲ ማንጉስ ንምስፋሕን ተጻዋርነቱ ንምምዕባልን ዝተፈላለየ ናይ ምውሳብ ስራሕ ክካየድ ጸኒሑ እዩ። ሎሚ ካብ እስያ ክሳብ ኣፍሪቃ፣ ካብ ኣውስትራልያ ክሳብ ኣሜሪካ፣ ካብ ኤውሮጳ ክሳብ ላቲን ኣሜሪካ ብፍርኡን ተመስሪሑን ኣብ ሰፊሕ ጥቕሚ ይውዕል ኣሎ። ኣብ ፕሮጀክት ሕርሻ ከርከበት እውን ሓደ ካብቶም ቀዳሞት ገረብ ፍረታት ኮይኑ እዩ ተተኺሉ። ማንጉስ 2017 እዩ ተተኺሉ። ስፍሓት መሬት 30 ሄክታር እዩ። እቲ ያው እተተኸለ ፕላንት ፖፑሌሽን ወይ ብዝሒ ተኽሊ 3000 እዩ ነይሩ መጀመርያ። ካብ 3000 ብዝተፈላለየ መገዲ ሓሚሙ እንኳን ኣይኮነን ወይም ሰብ ቀንጢስዎ ኣይኮነን፣ መፍለስን ቅንፍዝ ኣለዉ። እሶም እንዳመሓዉ ለይቲ እንዳኣተዉ ገለ እንዳበሉ ኣጎዳዲሎምልና። ሕጂ ስጋብ 2500 ኣግራብ ኣለና ማለት እዩ። እተን ዝተረፋ 500 ድማ ክንትከአን ጎዳጉድ ነዳልወለን ኣለና። ኣብዚ ቀረባ እዋን ፈልሲ ምፂና ክንተኽለን ኢና ማለት እዩ። ዛጊት ገረብ ናብ ምቕንጣብ በጺሑ ኣሎ። ኣብ ኮርፖሬሽን ጥሪትን ዝራእትን ሓላፊ ሰሜናዊ ምዕራብ ኣቶ ገብረቃል ኣሬንያስ፣ ማንጉስ ኣብ 2017 ዝተተኽለ እዩ። ኦልሬዲ ሕጂ ኣብዚ ሓለፈ ግዜ እውን ፈርዩ ነይሩ። ሕጂ እውን ኣብ ምፍራይ ምዕንባብ ይርከብ ኣሎ ማለት እዩ። እዚ ኣብ ጽቡቕ ደረጃ ኣሎ። ትሕዝቶኡን ከም ምቕርትን ከዓ ኣዝዩ ውጽኢታዊ እዩ። ሓንቲ ገረብ ተሪእናያ ካብ 250 ብውሕዱ ፍረ ሒዛ ነይራ ማለት እዩ። ገና ንእሽተይ ዘሎ፣ እንዳዓበየ እንኸደ ከዓ እቲ ቁጽሪ እንዳወሰኸ ከይዱ ማለት እዩ። ሓድሽ መኮነን ሓደ ካብቶም ኣብ ፕሮጀክት ሕርሻ ከርከበት ኣብ ልምዓት ምቁር ፍረታት ክዋስኡ ዝጸንሑን ኣብዚ እዋን እዚ ኸኣ መራሒ ስራሕ ልምዓት ማንጉስ ዘሎ መንእሰይ እዩ። ኣብ ዞባ ደቡብ እንዳ ገርጊስ ተወሊዱ ዝዓበየ ሓድሽ ኣብ ዓዲ ዃላ ተማሂሩ ምስ መበል 28 ዙርያ ናብ ሳዋ ወሪዱ። ካብ መሳርዕ ሓይልታት ምክልኻል ናይ ትምህርቲ ዕድል ምስ ረኸበ ኣብ 2016 ናብ ሞያዊ ስልጠና ዓዲ ሃሎ ተጸንቢሩ። ንሓደ ዓመት ብሓፈሻዊ ሕርሻን ልምዓት ፍረታት ኣሕምልትን ሰልጢኑ። ካብ 2017 ኣትሒዙ ኸኣ ኣብ ሕርሻዊ ልምዓት ከርከበት ክሰርሕ ጸኒሑ። ኣብ ዝሓለፈ 2 ዓመት ከኣ መራሕ ስራሕ ሕርሻዊ ልምዓት ምቁር ፍረታት ማንጉስ ኮይኑ ይሰርሕ ኣሎ። ናይዚ ማንጋ ዓሚ ከምዚ ዝበልኩኻ ሕልፍ ሕልፍ እንዳበለ ጽቡቕ ትሕዝቶ ካብ ኩሉ ብጣዕሚ እዩ ዘበገካ። ምኽንያቱ ቆቁር ቤን ዓሚ ኣርእየናና። እቲ ትሕዝቱ ግን 20 ኩንታል ዝበልኩኻ ኣብ ትሕዝቱ ብጣዕሚ ግጁፍ እዩ ናይዚ ማንጋ። ብጣዕሚ ተገሪምናና። ሕጂ ግን ኩለን እንዳሓለፍ ስለ ዝርእየን ዘለኹን ይጅምር ኣለዋ። ሕጂ ስለ ዘይረኣየኩም እምበር ኣብዚ ውሽጢ እትው ኢልካ ኩለን ዕምበባታት ሓያል ጀሚረን ኣለዋ። ሕጂ ኣብ ናይ ማይ ከኣኒ ዋላ ሓንቲ ጸገም ዝበሃል ነገር የለን። ከምዛ ትርእይዎም ብድሮብ ይሰቲ እዚ ጸገም ዝበሃል ከኣ የለን። ኣብቲ ከምዚ ጸጊምና ዝበልናዮ ከኣ ቀጥታ ንጽባሒታ ኣብኣ ከላ እታ ክስታይ ጠለብናያስ ትመጻና። ጽቡቕና ዘለና ዋላ ሓንቲ ዘሸግር የብሉን። ኣብዚ መደብ ስራሕ ዝተፈላለየ ስራሕ እዩ ዝዕመም። ንሓያሎ ዜጋታት ዕድል ስራሕ እዩ ዝፍጠረሎም። ኣብ ዘመናዊ ሕርሻ ብሓፈሻ፣ ኣብ ልምዓት ማንጉስ ከኣ ብፍላይ ዝኾነ ተመክሮ ኣይጸንሖምን። እዞም ዜጋታት ኣብ ርእሲ እቲ ዝረኽብዎ ናይ ስርሖም ጻማ ዝድልብዎ ዘለዉ ተመክሮ ብቐሊል ዝግለጽ ኣይኮነን። ኣብዚ ቦታ እዚ ዝተፈላለየ ንጥፈታት ይሰላሰል። ብመራሕቲ ስራሕ ዝወሃቦም ስሩዕን ዕለታውን ንጥፈታት፣ ምስታይ ማይ፣ ምጽሃይ፣ ምድኳዕን ምጽራይን ካብቲ ብዙሕ ውሑድ እዩ። ኣብዚ ሰራሕተኛታት 500 ኣለዉና። ንሳቶም ከኣኒ ኣብ ዝተፈላለየ ከምዚ ናብ ማንጋ ኣነ እቶም ዘድልዩኒ ዓቕሚ ሕጂ ይመጽእ። እሽን እኳ በዓል ፋሶልያታት፣ እዘን ጡጥ ከምኡ ዝኣምሰላ ኣለዋ። ኣብዚአን ግን እቲ ህዝቢ በቲ ቋንቋ ብጣዕሚ ኢኻ ትግረም። ምስቲ ሓንሳብ ምስ ረኣኻዮ ኣብታ መስመር እትው እትው እዩ ዝብል። ሰዓት 6 ምጽእ ኢሉ ኣብታ መስመር ኣትሕዝ ምስ ኣበልካ ልክዕ ተቢሉ እዩ ዝኸይድ። ምስቲ ቋንቋን ገለ ንሳበይ ክሰምዑና እዮም ገለ ንብል ንሕና እሞ ግን ሓንሳብ ምስ ረኣኻዮ ቀጥታ እዩ ኣብታ ስርሑ ዝኣቱ። ንግሆ ሰዓት 6 ስራሕ ንኣቱ። ኣብዚ ኸኣ ገለ ኣብ ማንጎ፣ ገለ ኣብ ጡጥ፣ ገለ ኣብ ፋሱልያ እዩ ንሰርሕ ነርና። ሰዓት 11 ኸኣ ንፈተስ። ብጣዕሚ ኸኣ ጽቡቕ ኣለና፣ ጽቡቕ ንሰርሕ ኣለና ማለት እዩ። ኣብ እክሊ 1 ኪሎ ፈረቃ ናብ መዓልቲ ማለት እዩ። ኣብ ገንደብ ከኣ 16። ገንደብና ብጽቡቕ ትመጻና፣ እክልና ከማን ኣብ ወርሒ ወርሒ ይመጻና። ንሕና ኸኣ ጽቡቕ ኣለና ማሻኣላ። መንእሰይ ኑራ መሓመድ ኑር ሓንቲ ካብ ተቖጻጻሪት ሰዓት ሰራሕተኛታት እያ። ኣብ ኣስነዳ ተወሊዳ ዝዓበየት ኑራ ኣብ 2016 ምስ ስድራኣ ናብ ከርከበት ወሪዳ። ወለዳ ን2 ዓመት ብዝናብ ክረምቲ ምእኩት ዕፉንን ማሸላን ረኺቦም። ኑራ ከም ሰራሕተኛ ፕሮጀክት ሕርሻ ከርከበት ኮይና ብደረጃ ተቖጻጻሪት ሰዓታት ስራሕ ንጥፈታታ ትቕጽል ኣላ። ፍገሪትና ሓኮል ሽቀል ልፋጣራና ሓኮ እንሳር እንሻቀ ኣና ክም መርሐት ጉጅለ ነቆኾ እንሳር ኣሸቀያን ወእንሳር ምስለን እገቢ ሸቃና ሄኒ ልትርህ ለኩም ቱ ማንጋ ሊ ጡጥ ፋሱልያ ተማም ዞዴናን ኣፍሪ ሌና ሰዓት 6 ምን ቤትና እንሳር እመጢ ተማም ዲብ ሸቀና እንሸቀ ወሰዓት 11 ቤትና እንገይስ። እሊ በክት እሊ እግሎ ለፋትሐኔን ማሻኣላ ተማም ሌና እብለኩም። ነዚ ናይ ከባቢ ናይ ማንጋ ውሽጢ ዘሎ ንሱ ነቲ ሰዓሪ ይዓጽዱ። ከም ዝረኣኹሞም ነቲ ዘባታት ኩለን ሰዓሪ ኣብታ እግሪ ማንጋ ንኸይህልዋ ይዕምቑሉ ከኣኒ ይኹስኩስዎ። እንደገና ከኣኒ እዘን ኣንስቲ ከኣኒ እዚ ከባቢ እዚ ናይ ኩሉ እዚ ሰዓሪ እንድሕር ተበርቲዑ ብትራክተር ናለ ዘበን ኣቲናዮ፣ እታተን ግን ብክስታይ ይዓጽዶ እየን። ምኽንያቱ ኣብ ፍሬን ገለን ምስ በጽሐ ትራክተር ፍሬ ከይሓዘ ከሎ ግን ብትራክተር ገርና ነጥፍኦ። ሓመድን ገለን ከይኮነና ፍረ ምስ ሓዘ ግን ብህዝቢ ገርና ነቲ ሳዕሪ ነጥፍኦ። ብዝተፈላለየ ስራሕ ኢና ንምድቦ። ብጉጅለ ተፈላለዩ እዮም። ስጋብ ሸሞንተ ጉጅለ ኣለውና። እዘን ጉጅለ ስጋብ 60 ዝሓዘት እያ ሓንቲ ጉጅለ። ኣብ ነፍሲ ወከፍ ጉጅለ 60 ካብ ኮነት፣ እታ ሓንቲ ጉጅለ ነዚ ትሽፍኖ እንድሕር ኮይና፣ እታ ሓንቲ ጉጅለ ናብዚ ነውፍር። ሓንቲ ጉጅለ ድማ ንጣፍ ተድሊ ተኮይና ንጣፍ። ነተን ዘለዋና ፍርያትስ በብጉጅለ በብጉጅለ ንህብ ማለት እዩ። እቲ ስራሕም ልክዕ ብኡ መሰረት ይጻፈፍ ማለት እዩ። እንድሕር እቲ ስራሕ እንዳጻዕቀ መጺኡ፣ ኣብ ክንዲ ብጉጅለ ሓደ ሓደ ንልእኽ፣ ኩለን ጉጅለ ድማ ኣብ ሓደ ነውዕለሉ። ከምቲ ዓንተዊ ኣብቲ ጡጥ ዝረኣኹሞ፣ ኩለን ኣርባዕተ ጉጅለ ኢና ብሓንሳብ ገርናየን። ንምንታይ ብሓንሳብ ክዕመም ግዜ ከይወስደልና፣ ምጉጅጃልስ ትርጉም ከም ደይብሉ። ብኸምኡ ገርና ብጽቡቕ ነስርሖም ኣለና። እሳቶም ድማ ናትና ነዚ ኩሉ ምግባርና፣ እቲ ፕሮጀክት ማለት እቲ ኮርፖሬሽን ነዚ ሕርሻ ምጅማሩ ኣዝዮም እዮም ተሓጒሶምሉ። ምኽንያቱም ዝረኽብዎ ነገር ኣይነበረን፣ ዋላ ሓንቲ እቶት ኣይነበሮምን። ካብታ ስታያ ዋላ ኣብዚኣ ክሰርሑ ከለዉ ሕጂ ይዛረቡ እዮም። እዚ ትካል ተደይመጽእ ነይሩ ኣበይ ምኸድና፣ እንታይ ከ ምኾንና እዮም ዝብሉ። ናይ ሞያ ዝምልከት፣ ኣብዚ ትካል ካብ ኩለን ኮሌጃትና ዝሰልጠኑ ወይ ዝተምሃሩ ብዙሓት ሞያውያን ኣኽሎም ትርፊ ስለ ዘለውና፣ ኣብዚ ዝኾነ ዘሰክፍ ጉዳይ የብልና። ኣብ ባይታ ከኣ ዝሰርሕሉ ስለ ዘለዉ፣ ንስራሕ መሊኾሞ ጨቢጦም እዮም። ኣብ ዘሰክፍ ጉዳይ የብልናን ማለት እዩ። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ንሰፊሕ ሕርሻዊ ንጥፈታት ጡጥ ብሓፈሻ፣ ኣብ ከርከበት ተፈጢሩ ዘሎ ዕድላት ስራሕን ኣብ ደቂ ኣንስትዮ ናይቲ ከባቢ ዝተደለበ ልምዲ ስራሕን ርእሰ ተኣማንነትን ከኣ ብፍላይ ዝምልከት ትሕዝቶ ከነቕርብ ኢና።